منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. ክቡራት ኣሕዋትን ኣሓትን፣ እዚ ኣብቲ መጨረሽታ መጅልስ ናይ መጃልስ ረመዳን ኮይኑ ርከብ እዩ። እዚ ድማ ሕጂ ኩሉ ዋሕድ ካባና ነፍሲ ወከፍ ምስ ነፍሱ ኮፍ ኢሉ ሓሳባት ይገብር። ንሃለ መጨረሽታ መዓልቲ ንጸውም ኣለና። ኣብ መጨረሽታ መዓልቲ ናይዛ ረመዳን ተወዲያ እንታይ ገይረ? ኣንታ በዓል ኼር፣ ኣንታ በዓል ሽሻይ፣ ኣንታ በዓል ሰላት፣ ኣንታ በዓል ሰደቓ፣ ኣንታ በዓል ኣዕማል ሳሊሓ ዝኾንካ፣ ቅራኣት ኣልቁርኣን፣ ኣብሽር ብኸይሪን። ኣንታ ዘበልካኸ ዝደቀስካ ዘሕለፍካዮ ዘይጠቅም፣ ወላሂ ካብቶም ኻሲሪን፣ ካብቶም ዝጠፋእካ ልልኣሰፍ። ላኪን ኣላህ ስብሓነሁ ወተዓላ የቁል፣ ላ ተቅነጡ ሚን ረሕመቲላህ፣ ኢና ላሃ የግፊሩ ዙኑበ ጀሚዓ። ጋና ዕምሪ ኣለካ፣ ናብ ረቢ ተመለስ፣ ከዛሊክ ተውባ በል፣ ወስትግፋር ግበር። فيا مفاز المتقي وفاز عبدا قد وقي سوء الحساب. ثم يقول: من تاب إلى الله سبحانه وتعالى፣ ተቐቢሉ ተውባ ናቱ። ተውባ ዝበለ ናብ ረቢ ስብሓነሁ ወተዓላ ተቐቢሉ ኣሎ። ጼምና፣ ወሊላሂ ልሓምድ። ወዲእካ እዚ ኩሉ ኣዕማል ካብ ሻህር ረመዳን፣ ትማሊ ንሃለት ኣትያ ረመዳን፣ ሓደ ረመዳን ንብል ኣለና። ሎሚ ድማ ተወዲኣ ረመዳን፣ መጨረሽታ ረመዳን መጺኡ ንብል ኣለና። ኣብዚ ኩሉ ሕጂ ኮፍ ኢልና ከምዚ ነጋዳይ እንታይ ይገብር? ኣብ መጨረሽታ ዓመት ኮፍ ኢሉ ምስ ነፍሱ እቲ ደፋተር ናቱ ከፊቱ ይሓስብ። ክንደይ የእትየ፣ ክንደይ ኣውፅኤ፣ እንታይ እቲ ርብሒ ናተይ፣ እንታይ እቲ ኸሳራ ናተይ ከ? ከዛሊክ ምስ ነፍስና ኮፍ ኢልና ከምኡ ኢልና ሒሳብ ክንገብር ኣለና። እንታይ ጌርና ኣብዚ ወርሒ ረመዳን? እንታይ ረቢሕና? እንታይ ኸሲርና? እቲ ረቢ ዝሃቦ ዝረብሐ ኣልሓምዱሊላህ፣ እቲ ዝረሓቐ ኸ እንታይ ንብል? ጋና ኣሎ። ማድምታ ኣብ ኣዱንያ ኣለካ ፉርሳ ናብ ረቢ ክትምለስ ኣለካ እውን ናብ ረቢ ተመለስ ንብል። ሽዕኡ ኣብዚ መጨረሽታ ረመዳን ከምቲ ኣብቲ ዝሓለፈ ደርስ ተዛረብናሉ ብዛዕባ፣ ኣብ ዝሓለፈ ድሩስ ብዛዕባ ዘካት ኣልፍጥር ኣውፂኻ ሽዕኡ ዩሽራዕ ፊሂ፣ ካብ غروب الشمس من ليلة العيد إلى صلاة العيد التكبير. ያዕኒ መጨረሽታ ረመዳን ሎሚ ተኾይና፣ ኣብ ጽባሕ፣ እንሻ ኣላሁ ተዓላ ሎሚ ተኾይና ኣፍጢርና ካብ ጸሓይ ምዕራባ ስጋዕ ሰላት ኣልዒድ ዩሽራዕ ተክቢር። الله أكبر، الله أكبر، الله أكبر، لا إله إلا الله، والله أكبر، الله أكبر، الله أكبر، ولله الحمد. أو الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. قال سبحانه وتعالى: ولتكملوا العدة، ولتكملوا العدة ولتكبروا الله على ما هداكم ولعلكم تشكرون. طبعا እዚ ተክቢር እዚ يسن به أن يجهر الرجال፣ እቶም ሰብኡት ዓው ኢሎም ይብልዎ፣ እተን ኣንስቲ ኸ ቀስ ኢለን ነፍሰን የስምዓ። ያዕኒ ما يشرع أن يرفعن أصواتهن። ዓው ኢለን ከምዚ ኣሰብኡት ዝብልዎ ኣይብላንን፣ ولكن ويسن ቀስ ኢለን ይብልኦ ማለት እየን። እቶም ኣሰብኡት ላኪን ዓው ይብሉ። كذلك يسن ኣብ ዝኾነ እንዳኸድካ ሕጂ መሰለን ሰብ ኣብዚ መጨረሽታ ለይቲ ይወፁ ሹቕ ይኸዱ፣ ዝዕደግ ይዕድጉ፣ ናይ ዒድ ናይ እንታይ ይበሃል፣ فيشرع التكبير، رفع صوتك، يجهر بالتكبير ኣብዚ ኩሉ ሹቕ፣ تكبيرك. كان الصحابة كأبو هريرة وعبد الله بن عمر أو ابن عباس ወፂኦም ኣብቲ ሹቕ الله أكبر ይብሉ፣ فيكبرون፣ ተክቢር ይገብሩ፣ እቶም ሰብ ይሰምዕዎም ከምቲ ተክቢር ናቶም يكبرون شكرا لله سبحانه وتعالى، لأنه እንታይ ኢሉ ረቢ سبحانه وتعالى ولتكملوا العدة ولتكبروا الله على ما هداكم። ንረቢ ስብሓን ወተዓላ ከተዕብይዎ፣ ዕብየቱ ክትፈልጡ፣ على ما هداكم፣ ስለ ኣብ ሂዳያ ዘብፅሓኩም፣ ጼምኩም፣ ሰጊድኩም፣ ቁርኣን ቀሪእኩም፣ ዓመለ ሳልሕ ብዙሕ ጌርኩም፣ ነዚ ከተመስግንዎ እውን፣ ولعلكم تشكرون፣ ምእንታን ንረቢ ከተመስግኑ ናብኡ ዝሃደየኩም። ስለዚ أن كذلك مما يشرع في هذا صلاة العيد። እንታይ ኢልና? ጠብዓን እቲ ብዛዕባ ናይ ዘካት ልፍጥር ኣቢልና ተዛሪብና ኢና። መዓሰ ከም ምዃኑ እንድሕር ቅድሚ ሰላት ልዒድ ከተውፅኣ ኮይንካ ከድካ ዘካት ልፍጥር ኣውፂኻ ሽዑ ናብ ሰላት ልዒድ ትውጃህ። ሰላት ልዒድ ከ መን ይኸይድ? ኩሉ እዩ ዝኸይድ ሰላት ልዒድ። እተን ኣንስቲ ኸዳ፣ እቶም ኣቆልዑት ይኸዱ፣ ኣሰብኡት كذلك من باب أولى። እተን ኣንስቲ ሓታ እተን ወርሓዊ ኣበባ ዘለወን ኣብ ሰላት ክሰግዳ ዘይኽእላ ከይደን ኣብቲ ሙሰላ ናይ ዒድ خارج المسجد ንበይነን ኮፍ ይብላ። እቲ ኸይር تقول أم عطية أنهن كن يشهدن صلاة العيد، الحائض والحوائض، يقول العواتق والحيض وذوات الخدور، يعني እተን ዓበይቲ ኣንስቲ ወተን ንኣሽቱ ኣዋልድ ወሓታ እተን ዓደ ሸህርየ ዘለወን። فتقول فأما الحيض فيعتزلن المصلى ويشهدن الخير። ካብቲ ሙሰላ ንበይነን ፍልይ ኢለን እቲ ኸይር ናይ ኒዕማ ናይ ረቢ፣ ሽሻይ ናይ ረቢ ዝወርድ ኣብቲ መዓልቲ ሽዕኡ እሱ እቲ ኣብኡ ይውዕላ ማለት እየን። لأنه ኣብዚ ዮም እዚ፣ ኣብዚ መዓልቲ እዚ وقت توزيع الجوائز እዩ ዝመጽእ። ከምዚ ህያብ ኩሉ እስኻ ሕጂ ወርሒ ሙሉእ ክትሰርሕ ጀሚርካ፣ ሕጂ እቲ ደሞዝካ ናይዛ ወርሒ እዚኣ ክትወስድ ማለት እዩ። ድሕር ምስላ ክንህብ ደሊና። ካብቲ السنن ከምቲ ዝበልናዮ التكبير፣ كذلك መንገዲ ክትከይድ ከለኻ መንገዲ ትኸደሉን ትምለሰሉን ፍሉይ ክኸውን ኣለዎ። ያዕኒ እንተ በዚ የማን፣ በዚ ሸነኽ እዚ እንድሕር ኬድካ ኣብ ምምላስ ብኻልእ ወገን ተመለስ። እዚ ሱና እዩ። ብኡ ኸድካ ብኡ ተተመሊስካ ወላ ሓንቲ የብሉን። ላኪን ካብቲ ናይ ሱነን ልዒድ፣ كذلك ካብቲ ሱነን ልዒድ ትገብሮ قبل الصلاة الأكل፣ ክትበልዕ ቅድሚ ሰላት፣ ሰዋእን ክትቆርስ ዲኻ ኮይንካ ትቆርስ፣ ወይ ድማኒ እንድሕር ክትቆርስ ዘይደለኻ ሰለስተ ተምሪ፣ ተመራት በሊዕካ፣ ሓንቲ ተምሪ፣ ክልተ ተምሪ፣ ሰለስተ ተምሪ፣ ማይ ሰቲኻ ትወፅእ፣ ሓታ ከም ዘፍጠርካ ክስምዓካ። ያዕኒ ስለምንታይ ካብ ንግሆ ኩሉ ሻዕ ጸምካ ኢኻ ትውዕል፣ ሎሚ ኣፍጥር ማለት እዩ። وكذلك من الأحكام اللي في العيدين أنه لا يجوز صيام العيدين، صيام يومي العيدين። ቀዳመይቲ መዓልቲ اللي هو 1 شوال أو 10 ذو الحجة፣ እዚአን ክልተ መዓልቲ ናይ ዒድ يحرم الصوم فيهم፣ ኣብ ጾም ኣብኡ ሓራም እዩ። ወላ ቃዳ ተሃለወካ፣ ወላ እዚ ከፋረ ተለካ፣ ኣብዘን ክልተ መዓልቲ እዚአን ኣይትጸውምን ኢኻ። يحرم ذلك። ካብቲ ሱነን يقول፣ ኣብታ ናይ ተምሪ ዝበልናዮ፣ قال ومن السنة أن يأكل قبل الخروج إلى الصلاة في عيد الفطر تمرات وترا። ዊትር ይበልዕ፣ እዚ ሱና እዩ። ሓደ ወይ ሰለስተ ኣው ሓሙሽተ ኣው ካብኡ ዝበዝሐ። يقول أنس بن مالك رضي الله عنه እንታይ ይብል? كان النبي صلى الله عليه وسلم لا يغدو يوم الفطر حتى يأكل تمرات ويأكلهن وترا. رواه أحمد والبخاري. كذلك ካብቲ ዝበልናዮ፣ ካብቲ ሱና كذلك أن يمشي፣ صلاة العيد ሲ ብእግሩ ክኸይድ፣ እዚ እቲ ሱና እዩ። እንድሕር እቲ መስጊድ ቀረባ ኮይኑ ካብቲ ገዛውትኻ፣ ካብቲ ገዛኹም ብእግርኻ ምኻድ ኣጅሪ ኣለዎ፣ ዝያዳ ሱና እዩ። لأن እቲ ሱና ናይ ረሱሉላህ ሰለላሁ ዐለይሂ ወሰለም ትገብር ኣለኻ። ፈብእግርኻ ምኻድ ዝበለጸ ይኸውን ካብ ተሰቒልካ ትኸይድ፣ ካብ ትስቀል። طيب፣ كذلك ካብቲ ሱነን ናይ ዒድ ሓድሽ ክዳን ክትክደን፣ ንስኻ ሓድሽ ትኽደን፣ ንሰበይትኻ፣ ንደቅኻ፣ ንኹሎም ሓድሽ ትኸድኖም። كذلك ካብቲ سنن العيد الطيب፣ ጨና ክትገብር፣ ጨና ክትገብር። ኣብቲ ክዳን ምኽዳን ኣው ጨና ምግባር ድዩ ኣው ዝኾነ ዚና ምውሳድ ክኸውን ከሎ፣ በቲ ረቢ ዝፈትዎ ክንገብር ኣለና። الله سبحانه وتعالى يقول: ولا تجعل يدك مغلولة إلى عنقك ولا تبسطها كل البسط فتقعد ملوما محسورا. እቲ ክዳውንቲ ድዩ፣ እቲ ሳእኒ ድዩ፣ እንታይ ዝበሃል፣ በቲ ረቢ ዝፈትዎ ክትዕድግ ኣለካ። ላ መረ ክቡር፣ ኣዝዩ ክቡር፣ በሽሓት ንሓንቲ ክዳን በሽሓት ክትዕድጋ፣ እዚ መራ እዚ ተብዚር እዩ። ወላ እውን ረኺስ መራ፣ ያኒ ዘይጠቅም ክትዕድግ፣ ላኪን ማእከላይ ዝኾነ፣ ጽቡቕ ዝኾነ፣ ወእቲ ነገራት ድማ ይፈላለዩ ከምቲ ዓዱ፣ ከምቲ እቲ ትዕድጎ ማለት እዩ። كذلك ካብቲ سنة العيد ክትሕጎስ፣ ካብቲ ሱነን ናይ ዒድ ታሕጓስ፣ ታሕጓስ ክትሕጎስ። قال سبحانه وتعالى: قل بفضل الله وبرحمته فبذلك فليفرحوا. ገሊኦም እንታይ ይኾኑ? ያኒ፣ እቲ ወርሒ ረመዳን ሓሊፉ፣ እቲ شهر القرآن ሓሊፉ ኢሉ ክሓዝን፣ እዚ ጌጋ እዩ። ጌጋ እዩ። ሱና ክትሕጎስ። لأنه ረቢ እዩ ገይርልና፣ ረቢ ወርሒ ረመዳን ገይርልና ክንጸውም፣ ሽዑ كذلك ወዲእና፣ ረቢ ኣብዚ ዘብጽሓና ኢና ክንሕጎስ። ኣኽኢልና፣ ጼምና፣ ሰላት፣ እዚ ኩሉ ኣዕማል ሳሊሓ ዝገበርናዮ بفضل الله وبرحمته። ስለዚ ንሕጎስ። قل بفضل الله وبرحمته فبذلك فليفرحوا. أسأل الله سبحانه وتعالى أن يجعلنا من عتقائه في هذا الشهر الكريم، وأن يتقبل منا ومنكم صالح الأعمال، وأن لا يجعلنا من المحرومين. ربنا اغفر ذنوبنا وكفر عنا سيئاتنا وتجاوز عنا وتقبل منا الحسنات واغفر لنا الزلات والسيئات وتب علينا إنك أنت التواب الرحيم. صلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبلت منة المنان، قد جاء يحمل منحة الرضوان. أهلا هلالك. ألف اجتاح الدجى، والنجم سر فزاد.